ዘጨንቐካ ዘለኹ ተኾይና ክገድፎ ይኽእል። ማለት ንዓኻ ክጥዕመካ እዩ ዝደሊ ኩሉ ሻዕ። ኣንበሳ! ሕጂ ስኒ ብኡ ዓቢኹም ተጠቢኹምን ገለን ዓቢኹም ስብ ዝመጺኹም ሲ፣ እውይ ሕፈሪ፣ እውይ ከምዚ ኩኒ። ነውራም በዓለገ፣ ኣታ በዓለገ ህዝቢ። ማህፀን እያ ልበይ፣ ማህፀን ፍቕሪ። Oh my God! ዋው! ፍቓድኪ ተኾይኑ ንጓደስ በሊፀካና ምስትማቕር ጣዕሚ። Yo, what's up? ሰላም ሰላም፣ ዳሕና ዲኹም? ጸኒሕኩም? ቅዱስ እየ፣ ተመሊሰ መጸኒኹ። ናይ ሎማዓንቲ ሒዘልኩም መጻኹ ቪድዮ ንዓኹም መስሓቕ መዝናነይና ደስ ሰዋሪ ቪዝያት እኒኦ። ሓድሽ ቤተሰብ ተሃሊኹም ለ ሰብስክራይብ ላቆርኩም ፋሚሊ ምዃን ኣይትረስዑ። ባይዞይ ብቐዳማይ ናይ ጀርመን ሰብስክራይብ ገሩ ምናምን ምናምን ኢለኩም ሰብስክራይብ ገይርኩም ኢኹም። ቴንክ ዩ፣ የቐንየለይ ብጣዕሚ። እስኪ ንኽላ ቪድዮ። ሸር በሎ ብሙሉኻ፣ ሸር በሎ፣ ኮምፕሊን ታታ ብሙሉኻ ናብ ዝኾነ ሰብ። እስኪ ኣሕዋት ኣብ መጀመሪት ቪድዮና ትኾን እስኪ ብናንሽነት ቪድዮ ንጀምር። እቶም ኣዕሩኽ እንታይ ናይጀርያ ዝብሉ? ነሽነሽ ይፈትሖም እየ ቃል እዞም ናይጀርያ እዚኦም። ኦኬ፣ እቶም መርዓውቲ ናትና እዮም፣ ናትና እዮም እቶም መርዓውቲ። እቶም ኣዕሩኽ እንታይ ናይጀርያ ዝብሉ? ኣነ ተረዳእ። I am confused. I am confused. ንምዃኑ ናይጀርያ እንታይ ክትገብሩ ትዕድምዎም ኣለኹም? ኣብኡ ሽዑ መሓዙት እንድዮም ክሪኡ። ተዋልድና ሽዑ ጽቡቓት ምዃነን ኣብኡ ክሪእወን እዮም። ሽዑ እንተ ኣርገጽወን፣ እንተ፣ ዋ፣ እንተ ኣተወካ ኣብ ውራይና ከይትብሉኒ እሞ ኣንዳ ጋዜጠኛ እንዲ ሓላፍነት ናይ ህዝቢ እኳ እዩ ዝስከም። ዋ፣ ክንደይ ሲንግል ጾሙ እናሓደረ፣ ክንደይ ሲንግል በይኑ እንከሎ፣ እሞ ዓዲ ሃገር መመጺኦም ደኣ ክወስድወን? ብዝኾነ እዚ ጉዳይ ኣነ ኣይርድኣንን ኣሎ። እቲ ክዳን ናይ ሓበሻ፣ እቶም መርዓውቲ ሓበሻ፣ እቶም ኣዕሩኽቲ ግን ካበይ እዮም መጺኦም? I am confused. በቃ I am confused. ኣቱም ህዝቢ ኣነ I am confused እኾን ኣለኹ። ብዝኾነ ኣቱም ህዝቢ ንዓይ እዚ ጉዳይ ልዕሊ ቁጽረይ ዝኸይድ ዘሎ፣ ሃየ ይኣትዉና ኣለዉ፣ ይኣትዉና ኣለዉ። ኣቱም ሰባት ሓዳር ግበሩ ብእዋኑ፣ ሓዳር ግበሩ ብእዋኑ ተመርዓዉ እብለኩም ኣለኹ። ኣነ በይንኹም ቀሪኹም ከይትተርፉ። ሓቂ ነሽነሽ ባይዘወይ ማለተይ ናይ ሓበሻ መርዓ ኮይኑስ ዓርክስ ንምንታይ ናይጀርያ ይመጽእ? ኣብኡ ንዛ ሓበሻ ጓል ኣዕርኽታ ምናምን እያ። ኣብኡ ይረኣዩ ምናምን ቀስ ብቐስ ይወስድዎ ኣለዉ። እዚ ነገር እዚ ላስተኻኸልና እዋ። ንምንታይ እዩ? ኧረ፣ ኧረ፣ እዚኣማ ነስተኻኽል ጌርና። ኣብዚ ተለይ ተሓጋጊዝና ማ ምንታይ ንተሓጋገዝ? ምኽርን ተዘይኮይኑ ኮለል ኣይትበሉ። ተደዋወሩ። መንእሰያት እንዲኹም፣ ድውል፣ ደሓን ዶ ሽኮሪና፣ ኣነ ፈትየኪ፣ ኣነ ሲንግል እየ፣ ከመይ ኢኺ፣ ሰንጋል ዲኺ? እወ፣ ብራቮ፣ እሞ ካብ ክልቴና ሰንጋል ኮይና ዝተረፈ ዘመን ህይወትና ነሕልፎ ሲ ንደዋወር። ህይወት ሪስኪ፣ ኣጆኺ ትፍርሒ፣ ትብዒ፣ ጽንዒ ኢሉ ዶ ኣይኣዘዘክን እያሱ? ጣዕጣዕባ ከለኻ ትድውለላ፣ ሕፍረት ስክፍታ የለን። ተዘይኮይኑ ግን ሎሚ ትድውለላ። ስድራ ከመይ ኣለዉ? ዓዲ ከመይ ኣለዉ? ኣውራ ኣይምልከት፣ ስለ ዓዲ ኣይምልከታ። እዋ። ኣጆኹም ከመይ ኣለዉ? ሩባ ዓድኹም ከ ከመይ ኣሎ? እቲ ቀደም ዝሞተ ብዕራይኩም ከ ከመይ ኣሎ? እቲ ብጎቦ ዝጸደፈ ትዝክርዮ ዲኺ? እወ፣ ዋይ፣ እሱ ኸ፣ ኣታ፣ እታ ቀደም ዝተጋጨወት መኪናኹም ከ ከመይ ኣላ? ደሓን ዶ ኣላ? ጽቡቕ ገለ በለ ከምዚ ኸማይ እንድሕር ዳ ስኢልካ ሳይክል ነይራትካ ኸ? እታ ቀደም ቤንስተይ ሳይክል ገለ በለ ትዝክርያ ዲኺ? እወ፣ እሳ፣ እወ፣ ከምኡ ይኮነን ዝበሃል። ካት፣ ካት፣ ኤሮጳ ናይ ቁልጡፋት እዩ። ቁልጡፍ፣ ታ፣ ታ፣ ባኸለኻ። ሄሎ፣ ደሓን ዶ? የዋጸኪ ድዩ? እወ፣ እወ ተይላትካ ትቕጽል፣ ኖ፣ ኖ ተይላትካ ትዓጽዋ። ግዜ እዚኣ ባይዞይ ኣብ ጀርመን ዘለኹም እያ ትምከር። ተደዋወላ ማለት በተለይ ኣብ ጀርመን ዘለኹም በቃ ቀጥታ ናብዚ ውሳኔ እቲ ይበሉ እምበይ፣ ሃመይ እኒኦ ዓዲ ቤተሰብ ሃመይ እኒኦ፣ ኣብ ዑር ሃመይ እኒኦ፣ ሳይክል ሃመይ እኒኦ ኣይትበል። ቀጥታ ናብዛ ውሳኔ እተዩ። ናዚኣ ጀርመን መኽረ እያ፣ ኩሎም ሓዛ ኣብ ጀርመን ዘለኹም። ሓበሻ ሰብኣይ ይደሊ፣ ወርቂ ዝህበኒ፣ ኧረ፣ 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 ኧረ። ቡን ዝህቦ፣ ገዓት ይሰርሓ። ኖ፣ ኖ፣ ኖ። ፉፉ። እዚኣ ናይጀርያ እያ ደልያና። ገዓት ሰሪሐ ኣይክእሎን። እሱ ገዓት ይሰርሓለይ። ኣዲኡ ከዓኒ ሕልበት ትሰርሓለይ፣ ሓማተይ ማለት እዩ። ዘብልዑኒ፣ ዘብልዑኒ ደሊ፣ ሰብኣይ ደሊ። እኒኦኹም ዲኹም ኣብዚኣ? እኒኦኹም ዲኹም? ሕልበት ዝሰርሐላ፣ ኣዲኡ ንዛ መርዓ፣ ንዚ ወዲ ኣዲኡ ካብኡ ገዓት ዝሰርሐላ ለብልዓ እና ብቻ ልከናኸና ወዲ ደልያ እኒኣ። እስኪ ኣብ ኮሜንት ሓሳብኩም እናገለጽኩም። እዋ። ሓንቲ ጓል ግን ብሮ። ኣታ ወዲ ገራክ። ብራዘር። ስማዕ ኣሎ። ሓደ ወድስ ምስ ብዙሓት ኣጎላት ተደቂሱስ ጅግና ይበሃል። ሓንቲ ጓል እሞ ምስ ብዙሓት ኣወዳት ተደቂሳስ ሸሊ ዝበሃል። እንታይ እዩ እቲ ምኽንያት? ናሞ ጠፊእካ ዝኹለ ጭሕሚ ሒዝካስ ንዓይ ኣረ፣ እዚ ኩሉ ሓንቲ እዩ ዝብላኒ። ንዓና ንኸረደካ እዩ ሓደ ዝኾነ። ኣረ፣ ሓንቲ እዩ። ንዓና ንኸረደካ። ወዲ ምስ ብዙሓት ኣጓላት ቺት ክገብር ማለት እንታይ ማለት መሲልካ? ልክዕ ኣብ ዝተፈላለየ ጎማ ምሕጻብ ማለት እዩ። ተረዲእካ? ልክዕ ሰብ ዝተፈላለየ ጎማ ሓጺብካ ኢልካ እንታይ ይኸውን? ይጸሪ ዶ? መርሓባ። ሓንቲ ጓል ግን ብሮ እንተጌራ ማለት እንታይ ማለት እዩ? ዝተፈላለየ ኢድ ንሓደ ጎማ ከምዚ ምሕጻብ። Wetin I do? ተረዲእካ ዶ ብሮ? ኣቤት ትግራዋይ። ተረዲእካ ዶ? ሎማዓንቲ እኳ እንተረደኒ የለን። ብስሩ። ኩሉ ዓመት ተማሂረስ ናይ ሎማዓንቲ ተረደኒ። Oh my God! ተኸፊእኹም ንስኹም ተኸፊእኹም ማርያም ትዋ። ኧረ፣ ኧረ፣ ኧረ። ሓቂ ድዩ እዚ ነገር? ኣይተረደኒ ኣነ ግን። ክሓተካ ዶ? ሕተቲ። ኣወዳትሲ ንጓል ኣብ ምንታይ ኣጥምቶ? ዋ። ኣብ ነብሳ። እዎ እሞ ኣብ ነብሳ እንድዮም ዝጥምትዋ፣ ግንሲ ኣየናይ ክፍሊ ኣካላታ እዩ ደስ ኢልዎም ዝጥምትዋ? ዋ። ኣብቲ ኤክሰስ። እንታይ ኤክሰስ? ኣብቲ ኤክሰስ ሜክሰስ። እንታይ እሞ ኤክሰስ ሜክሰስ? ዋ። በቃ ወይ ኣብቲ ኤክሰስ ሜክሰስ እዩ ኣብኡ እዩ። ትዛረብና እንዶ። ብድሕሪኡ ኸ? ብድሕሪኡ ዶ? ብድሕሪኡ ኣብ ገጻ። ብድሕሪኡ ኸ? ተኽንደይ ብድሕሪኡ ኣሎ። ኣብ መንበስበስታ። ኣብ መንበስበስታ። መንበስበስታ ደኣ ከመይ ጌርኩም ትርእዩ? ስቕ ኢልና፣ ኣብኡ ስቕ ኢልና ኢና ንርኢ እቲ መንበስበስታ። ብድሕሪኡ ኸ? ብድሕሪኡ ኸ? ኣብ ልባ። ኣብ ልባ? ኣብ ልባ ደኣ ከመይ ጌርኩም ትርእዩ? እቲኦም ከም በዓል ከማይ ፍሩያት ዓይኒ ኣፍጢጥና ንርኢ። እቲኦም ጨምጨማት የዕንቶም ከኣኒ ኣጨምቲሎም ማይክሮስኮፕ ገይሮም ይርእዩ። እሞ ኣብ ልባስ ከመይ ጌርኩም ትርእዩ? ልባስ ከመይ ጌርኩም ትርእይዎ? ኣማዕዲና ንሪኦ። ኣማዕዲኻ ደኣ ከመይ ጌርካ ትርእዮ? ንሪኦ ጓለይ፣ ኣማዕዲና ንሪኦ። ኣይትላገጽ እሞ። ኣነ እኮ ገምጋም ናይ ነብሰይ እኮ ኣይኮስድ ደልየ። ንምንታይ ክትግምግምያ ደኣ ነብስኺ? እዋ፣ ተጠማቲት ደ ኣይኮንኩስ ክፈልጥ ደልየ። ኣብ ምንታይ ጥምቲ? እዋ። ኣስማራ ሓፍተይ። ኣንፊል ሓወይ። ዋላ ሓንቲ እኮ እዩ ዘጠምት፣ ዋላ ሓንቲ። ኣነ ነገራት የብለይ። ኣዋሪድዋ መጨረሻ። እሳ ኣምታይ ኣወዳት ኣምታይ ይጥምቱ ምናምን ምናምን ትብሎ እሞ እሱ ለለ ኣብ መዓኮራ ምናምን ክብላ ይደሊ ነይረ። እና እስኪ ብቻ ምንም እንትን ይሃባኝ ነው። እስኪ እዚኛ ቪድዮ ለለ ኣሕዋት እስኪ መምህር ትኾነና እያ ደስ በሃሊት ቪድዮ እስኪ ንርኣ። ክኣልዮም ዘለዎም ባህርያት ዘለዎም ሰባት ኣለዉ። እንተ ደኣ ኣጋጢሙካ ኮይኑ ገሊኦም፣ እዚ ኩሉ ተጋግዮም ክንሶም ጌግኦም ክቕበሉ ዘይደልዩ ሰባት ኣጋጢሞም ከይፈልጡ ኣለዉ። ክእለዩ ዘለዎም ሓደ ሰባት እዮም ካብቶም ዘለዉ። ባህሪ እዩ፣ by the way። ያ፣ ኩሉ ሰብ እዩ ዝጸልኦም። ምኽንያቱ ጌጋ ተዘይተቐቢሎም ንስኻ ንኽትቅበሎ እዮም ዝደፋፍኡኻ፣ ወይ ናብ ካልእ ከጸግዕዎ፣ ወይ ከኣ ካብቲ ጌጋ ዝገበርዎ ከኣ ክሃድሙ ካልእ ጌጋ ስለ ዝፍጽሙ። እዚኦም ጸለውቲ እዮም። ዋላ ንሶም ከምኡ እዩ ድኸውን ዳሕራይ እውን። ተስፋ ዘይብሎም ሰባት፣ ዘማርሩ ሰባት ኣጋጢሞም ከይፈልጡን ነፍሲ ወከፍ ምስኦም ክትቀርብ ከለኻ ነገራቶም ክጅምሩ ከለዉ ብምምራር እዮም ዝጅምሩ። እወ፣ ምኽንያት ምምራር ኣለዎ። ተረዲኻን? ከምዚኦም ሳልሳይ ከኣ፣ ንእሽተይ ኣተሓሳስባ ዘለዎም ሰባት። ዓብዪ ነገር እንዳሓሰብካ፣ ንስኻ ቪላ ክትገዝእ እንዳሓሰብካ፣ ወይ ከኣ ስለ ቪላ ክትሓስብ ከለኻ፣ ችድ፣ ንሱ ስለ ዘይትበጽሖ ስለ ሓንቲ ንእሽተይ ገዛ ጥራሕ፣ ወይ ከኣ ስለ ኣፓርትመንት ምሕሳብ ይሕሸካ ዝብሉኻ ሰባት። እንታይ ኻ ደይ ዓቕምኻ ትሓስብ? ሕጂ ሕልምኻ ክትቀትሎ እንተ ደኣ ደሊኻ ነቶም ንእሽተይ ኣተሓሳስባ ዘለዎም ሰባት ኣማኽሮም ይብሉኻ። እዞም ሰባት እዚኣቶም ኣብ ጥቓኻ ጠቕላላ ክቐርቡ የብሎም፣ ክትሓዊ እንተ ደኣ ደሊኻ። ምኽንያቱ ንበይንኻ ምትራፍካ ኣይተርፈካን። ጆክ ዘብዝሑ ሰባት፣ ዋዛ ፍዛዛ ዘብዝሑ ሰባት፣ እዚኦም ኣብ ህይወትካ እቶም ቀተልቲ ሰባት እዮም። ንሶም ግዜኦም ከመይ ኢሎም መመሕልፍዎ ጥራሕ እዮም ዝሓስቡ። ምኽንያቱ ህይወት ናይ ጆክ ኣይኮነትን። ምኽንያቱ ሕጂ ትዘርኦ ደላ ኢኻ ዳሕራይ ትዓጽዶ። ምሳኻ ዝዓበዩ ሰባት፣ የዕሩኽ ዓርኪ መሓዛ እንተ ደኣ ሃልዮምኻ፣ እቶም ቀንዲ ፈተና ዝኾኑኻ ንሶም እዮም። ካብኣቶም ክትእለ ጥራሕ እዩ ዘለካ፣ ፈተናኻ ክትቕንስ እንተ ደኣ ደሊኻ። ሽዑ እቶም ንበይንኻ ዝመጹ ፈተና ካብ ውሽጥኻ እዮም ዝብገሱ ዳሕራይ። ዳሕራይ ኪድ ካብ ገዛ ውጻእ ክብሉኻ እዮም፣ ኣይወጽእን እየ። ኣንብብ፣ ከንብብ እየ ክትብሎም ኢኻ፣ ኖ፣ ኖ፣ ክተንብብ የብልካን። ጅም ኪድ፣ ኖ፣ ኖ፣ ምስልቻው እዮም። ሕጂ ካብ ብደገ ዝመጸካ ፈተና ምሽ፣ ትኽልሎ ምሽ ዶ? ብውሽጥኻ ዝፈልቕ፣ ምኽንያቱ ዝለመድካዮም ነገራት ኣለዉ። ንዖም ከኣ ሽዑ ንምቅላስ፣ ግዜኻ ተሕልፎ። ኣብዚ ግዜ እዚ ሰላም ይርከብ። ምኽንያቱ ምስ ነብስኻ ምስ ተቓለስካ ኢኻ ሰላም ትረክብ። ኣብ ቃልሲ እዩ ሰላም ዘሎ እምበረይ፣ ኣብ ምቾት ሰላም ዝበሃል የለን። ምኽንያቱ ሞት ጥራሕ እዩ ደሎ ኣብ ምቾት። እስኪ ኣሕዋት ብዙሓት ተማሂርኩም ኢለ እየ ተስፋ ይገብር ብዛ ቪድዮ እዚኣ። እስኪ ንኸላ ቀጻሊ ቪድዮና። ስንኻ ትሰበር መናጢ። ዋው። ዓንጎ ኣይፍስስ። ሓትናይ። ስንኻ ትሰበር መናጢ። ንስኻስ ወዲ ሓፍተይ ጉኑፍ ትርእየኒ ኢኻ። ከምዚ ኣይተጋጥሞ፣ ሃ? ሓፍትና ካላኸደት መንገዲ ህምዝ ህምዝ ላኸደት ስካኡስ ከምዚ መሓረና ፈጣሪ። ዋው ዋ። መርዓ ኣልስለይ ዝጎደለኒ ክትምልአለይ። ስቕ እስከ በለ ኣፍና ማይ ትምላኣዮ ሒላብ። ኣሚኒ መርዓ፣ ኣሚኒ መርዓ። ታታ ኾንካ፣ ታታ ኾንካ። ለክም፣ ለክም፣ ለክም። ታዳየ ገይረ። ለክም፣ ለክም፣ ጨወታ ጀሚርና። ሕስብ እኮ እየ ቢለዮሲ። ለካ ኣቦ ጎይታናይ ምስ ኣርባዕተ ወርቂ ስኖም እዮም ተቐቢሮም። ኣርባዕተ ወርቂ ስኖም። እምበኣር እቲ መቓብር ነዚ ይመስል። በልዎ፣ ኳዕትዎ። እውስና ንርኢ ዛረጊት። እው ኣርባዕተ ስነን ጓህሚመን ጎቲመን። ለካ ኣብ 80ታት ከሪዝዎ ሸይጥዎ እዩ። ወው፣ ስራሕ ትስእን ተለኻ ትገብሮ ነገር እዚ እዩ። ኣይ፣ እንታይ ደለኻ? ጓለይ ጨዋ እያ እንዳበሉ ዝምክሑ ኣቦታት። ሰላም ኣያ። ዋ፣ እንታይ ሰላም ጥዩ? ጓለይ ጨዋ ኣይትደለይኩምን እያ እኮ ይብለካ ኣለኹ። ዋ። ኣንቱም ኣያ ተረጋግኡ እንዶ ተደኣ ኾንኩሞ። እንታይ ክንረጋጋእ? እንታይ ዘይስኻስ ፈትያ ፍቅርያ እንዲኻ ክትብል መጺኻ ሓቀይ። ጓለይሲ ጭዋ እያ፣ ትምህርታ ምሂረ ባዕለይ እየ ሓዳር ዘግብራ፣ ኣይትደልየኩምን እያ እኮ ኢለኩም ኣለኹ። ኣንቱም ኣያ ዓውዓው እንደይትበሉ ተረጋግኡ እንዶ። መጀመርያ እንዶ ስምዑና፣ ተኾንኩም ኢኹም። እንታይ ክሰምዓልካ? እንታይ ፈትያ ፍቅረያ፣ ሽምግልና ክትጥየቕ ዲኻ መጺኻ ኣይኮንካን? ኣንቱም ኣያ ስምዑና መጀመርያ፣ ጓልኩም ናይ 6 ወርሒ ጥንሲ ኣለዋ። ገንዘብና ከይከፈለትና እያ ከይዳ። ዋ። እዎ፣ ገንዘብና ሃቡና እሞ ክንከይድ። ዶክተር ሓሳ? ዶክተር እዎ። ዋ። ካብ መን ጠኒሳ? ካበይ ኣጠኒሳ? ዶክተር እየ ግን ካበይ ኣጠኒሳ? ዝሮ ዝሮ ከይከፈለትና እያ ከይዳ ይብለካ ኣለኹ። እዚኣ መልእኽቲ እያ ማለተይ፣ እዘን ኣብ ገዛ ልሕብሕባ ምናምን ደቂ ኣንስትዮስ ለእኔ መልእኽቲ እያ ምስለና፣ ናምን መስለኒ። እስኪ እም ሓሳብ። ሓሳዊ እንተ ደኣ ነቒፉካ፣ ኣብ ሓቂ ኣለኻ ማለት እዩ። ዘይሰርሕ እንተ ደኣ ነቒፉካ፣ ሰሪሕካ ኣለኻ ማለት እዩ። ሓሳድ እንተ ደኣ ነቒፉካ፣ ተዓዊትካ ኣለኻ ማለት እዩ። ሎቕማጽ እንተ ደኣ ነቒፉካ፣ ጸፊፍካ ኣለኻ ማለት እዩ። እሞ እንታይ ደኣ ኾንካ ትሽገር? ዓወትካ ድርብ ክኸውን እንተ ደኣ ደሊኻ ግን፣ ናይዞም ክንብሎም ዝጸናሕና ኣኽላባት ጎደና ሕሜታ ከም መጉየዪ ደኣ ተጠቀመሉ እምበር፣ ፈጺምካ ደው ከይትብል። ህዋ። መሪርዎ፣ ሰብኣይ መሪርዎ እዩ። ሓዚ ማለት ሰብኣይ እዚ ምርር ኢልዎ ኢላ ዝሞት እዩ እኒኣ። ኣደጎ ኣደጎ፣ ክሳብ ዝለማርማ ኣይንጥረፎም። ማለት ብጣዕሚ እዩ መሪርዎ። ቪድዮ እዚኣ ኣብ ዓዲ ዘለኹም ሰባት እዩ። እንድሕና ኣብ ዓዲ ለይትነብር ሕለፍዋ። ኣብ ዓዲ ለይትነብሩ ሕለፍዋ፣ ሕለፍዋ። ሕለፎ እዩ፣ ኣይ፣ ሕለፎ። ናከይ ሓሊፍኻ፣ ናከይ እሺ። ኸዚ ኣብ ዓዲ ኣለኹም ሰባት ማለት እዩ። እንታይ ኢኹም፣ እንታይ ኢኹም፣ ኣይስ ኪዩብ ኣግኒኻ ትፈልጥ ዲኻ? ትራምፕ ኣግኒኻ ትፈልጥ ዲኻ? ሻኪራ፣ ሪሃና፣ ብሉፌስ፣ ኣሮ፣ ኣበይ ነዮ ኣነ እሱ ነብር ኣብ ማንሽን፣ ኣብ ዋይት ሃውስ ገለ እዮም ዝነብሩ። ኣነ ኸዚ ከመይ ገይረ ዶናልድ ትራምፕ፣ ፈርስት ኦፍ ኦል፣ ኸዚ ዶናልድ ትራምፕ ፕሬዚደንት ይኾነ እዩ። ባይደን ዝበሃል ፕሬዚደንት እዩ ኸዚ። So፣ ከምኡ ኢልካ ኣይጠየቕ፣ like፣ ላሽ በሉና፣ ተፋትሑና፣ ንባዕልና ካሊእ ጭንቀት ኒና፣ ታክሲ እኒኦ፣ ዛምዛእ እኒኦ። ስወል። ኣነ እየ ግን ባ፣ እንታይ እዩ ከምኡ ኢልካ ጥያቄ፣ ኧረ ላሽ በሉና ባ። እስኻ ኸዚስ ለደብረፅዮን ኣግኒኻ ትፈልጥ? ሃ? ኣይትፈልጥ እያ፣ ሓሻ። ገሪኦም እኮ ኣግኒኻ ዘይትፈልጥስ? ዘጨንቐካ ዘለኹ ተኾይና ክገድፎ ይኽእል። ማለት ንዓኻ ክጥዕመካ እዩ ዝደሊ ኩሉ ሻዕ። ዋው። ቴንክ ዩ። በቃ ከም ምሻሎ ማዕረ ክንዱ ምዕላይ ከዋላ ንባዕሉ ንዓይ እኹል እዩ ሓቂ ዘረባ ማለት እዩ። ግን እንታይ ድዩ ሕጂ ዮርዳሲ ከምዚ ድልየት ጥራይ ከይህልወኪ ፍቕርስ ኣይመስለን። እንታይ እሞ ንኣብነት ሕጂ ሲ ዮርዳስ ኣነስ ዲኑ ኣፍቃሪተይ ከም ዝኾነት ከም ኣፍቃሪተይ እውን ከም ዘላ ኣነ ከም ፀወታ ገይረ እየ ዝሓስቦ። ኣይትቐፅል እሞኒ ከም ፀወታ ገይረ እየ ዝሓስቦ። ሕጂ ናትኩም ናይ ክልቴኹም ማለት እዩ። ኣነ ነፍቃሪየዮ ኣፍቂረዮ ኣርባዕተ ሓሙሽተ ወርሒ ከይረኣኽዎ መሃን እዚኣ ጀርመን እዚኣ ሲ ናይ ተነወሐት 3 ሰዓት እያ። ከይረኣኽዎ ስቅ ክብል ኣይክእልን እየ። ኣነ ከም ነብሰይ ከም የራንስ ዝኾነት ጓል ትገብሮ ማለት እዩ ዝብለካ ዘለኹ። እንተፍቂረስ ኣርባዕተ ሓሙሽተ ወርሒ ኣነ ኣይገብርን እየ። ዋላ ዝኾነት ጓል ከማን ኣይኮነን እዚኣ ካብዚኣ ጀርመን ናብዚኣ ጀርመን ሲ ካበይ ካበይ ኢኻ ትኸይድ። ሕጂ ኣነ ብኸምኡ ስለ ተረዳእኩ እየ ከምኡ ኢለካ። ሓተ ተጋጊኻ ሶሪ። እሺ። ኦኬ። እንደ እንታይ ፈለጠልካኒ ኢኻ? ናካ ሰደለይ። ያ። ይሄ ንጉስ እኮ ገሪምኒ እኮ እዩ። 400 ዶላር ሒዛ ከይዳ ኢሮ ናብቲ ኤርትራ። ነግረልኪ ዓዲ ክትፈልጢ። 400 ዶላር ሒዛ ከይዳ፣ ኢሮ ሒዛ ከይዳ ሲ ኣብና ረኺብናያ ደቂ ኤረ። ከምዚ ዓይነት ቅርቢት እያ፣ ኣይትኸፍል ኣይትብል። ትም ኢላ ክትሽርጥ ጥራይ እያ ትደሊ። ጽልልቲ። ሽዑ ንሓደ ምሳና ነበረ ሓብያቶ። ካብቶም ኢንተርቪው ዝገብሩለይ ነበሩ ሲ ሰለስተ ነይሮም፣ ሓደ ክልተ ካሜራማን ገለ ሓደ ካብኦም መቸም ሓብያስ ምሳኹም ከይደ ኢላና። ገለ ኢልና ወኺዲ ቀይሪ ክዳን ክሸበጥ እያ ገለ ነይራ ጌራ ነይራ ሽዑ። ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመፅእ ቻናል እዚ ሰብስክራይብ ምግባር ኣይትረስዑ። እዚ ቪድዮ ተተመችኩም ላይክ ላገርኩም። ፒስ፣ ይመችኩም።